نحنت هموت عينتكم عمتمو نزح سابو عالم بزي برهان، عالم بزي سلام، عالم بزي فقري، عالم بزي تسفى كاب كلن لعلقين أملخ سيب العالم نحنا بتساقو نتنفس بحيونا ننبر بصحايون موق بفقر تسفى نكبر نزي ملو بملو مكماتو كسانا يخيليو انتو خنقين تمرت بيت كريستيانا نتصوريو كاب أملاخ ملؤ بملؤ مفلاي زبهال نكرالو كاب تساقو كله مرحاق كم محرت كله مقرات زبهال نكرالو إسني مودا أتاموت إسي فوتسم كاب أملاخ مفلاي سيولي بهال لو من مرمرو أملاخ بتكانو سفت روبوتا زي كونس سب كزائدو بنات أفقادو ننبسو سقاعتو نايت ألمات كتقاديو ناي عالم مريد كوزانا نمززام نابزت ألمات زي كنوكو عزينا أبس حالفو فالات بخبر أملاخ استملو علامات بزيحنا لنا لو مكان ناي عالم مريد كوزانا كنساسم كلنا جز أملاخ ملؤ بملؤ نابز تسورالو نايت ألمات بوتا كنوكو عزينا إذن نقورو دما أو أزلو سقايات نممرمار طرايزي كونس نفس وكف نايلو مستنفاسنا واقو انتغن فلتن نابت نايت ألمات من قد خابزة بصحو مرجعاتات كنهادميو إذي نايت ألمات عالم مستير نايسيو الملكعيو كبرانن تخطاتلت إيفن بلاس بدقاف لعل كسابير كأتيلو باقوم بتخطاتلتنا بتقورلنا متبع شانلنا أبسفيحنا أقلقلت من قد يركب انتو خناكن لو موين تبوسح تخطاتلتنا شانلنا سابسكرايب كي كباركم كمتكتاتلو تردينا لنا بجاكم حجي سابسكرايب بمكوارن نايدو الملكة بمبراهن نزا أقلقلو دقفوه فيديونا وين لايك بمبار جمروه نمسكن بسم آب وولد ومنفس قدوس أهدو أملاك أمين أب هيوتنا نوسنو موسانتات كلهم كبدتهم معريكونن لو ممشت انتي كم نبلع موسانن هيوتنا بخمي من قد خمن نمرحو موسانن حاديكونن انتو خنكين كاب كلو موسانيجاتنا نلعل سخنة بتزيدو كزي سيكيرو نزال عالم زغتلنا حاد عبو وسانا لو إذا وسانا زي ني أملخ ناي فقرت أوئيت مقبال ويكا زي مقباليو أبزمت مدباتنا نزت أوئيت نستقبلو استدالو ناي كبر علامات بير هيوانن بير بطانن كم أون جنت كنرينا لومي ندخل أي قص نايت سانتيم مالت نتنا إنبيتا موداتا معرفو كنرينا إذا مدراو قعزنا مستزازمكن اتعاب منفساو دلاينا أيبكعن أبسغت سألن أب حمشي كفال مدمنا كم مدراو علم لعل بمبال نابترقيقن قدوس سخنة علم ملاختي كنوكو عزينا لو مكن ناس مدراو قعزنا موداتا كبيرن سخنة معرف نمكتام كنقدادينا لو من مرمرو أملاخ صفت روبوتا زي كونس سب قزائدو بنات أفقادو نرأسو زخاعتو نايت ألمات قدقاد نمرأيو تركمن فولي أسمات سيولن بزعوا سيقول كنحاسب كلنا مجمرتا خنقبرو زقبقنا نقر أبزمنا زلو استفلاليون حدا قزي أكاتعت التحساسبا نابكون بمقداف نتنو تصورن مسرتاو تمرت بيت كريستيانا مردائيو مخنياتو أبزو قداي سزلو تمرتي نتصورن تدعزي كوينو بغليلو بحاسو تمرتتات كنوسات سلن نخيليو امباركس بأرتدوكساو أستمرو سيقول انتايا تمرت بيت كريستيانا دحر موت زلو ناي قصعات بوتاتات أكلتا عبيت خفالات مقيلايا تريقوم نسفل اللي سمردا أسي أقداسيو اتغداماي سيولي بهال سيول حاتيات سقبرون نساخي أتو كابس عالم زي أستفلي نفسات قدم معالت فردي مالت قدم داقماي متسات كويتانا نقزي حلو ناي سقاين تسألمات مبوتايا لك كم بحدا قبننيا مودة فردو قدم مركابو أبيت مأسر تتصنح حتى أن نفسات وين مودة معالت فرد تصبيلو كزيو مصنح بوتايا قال أي قهن مأساتيو قهن مأسات دما دحر داقماي متساتن مودة فردن حتى أن نسيت أن الملاأختن تدر بيلو زل آلماوي ناكتعات بوتايو سيول كزياويت كتكون كلا قهن مأساتكن مودة زيبلا زل آلماويتا حدا ناي بيت كريستيان ليك ناس كبره كلو كم تعاو عسى نني اشتي عسى زوحتو كم اون جهنم نسيقول النموت متوحتو ميبل
እዚ ድማ ኣብ ራእይ ዮሃንስ ሞትን ሲኦልን ኣብቲ ናይ ሓዊ ባሕሪ ተደርበዩ ተባሂሉ ምስ ዝተጻሕፈ ዝሰማዕ እዩ። ነዚ መሰረታውን ንጹር ትምህርቲ ቤተ ክርስቲያን ምስ ተረዳእና ሕጂ ኣብ ዓለም ዘለዉ ካልኦት ኣረኣእያታት ካብዚ ብምንጽጻር ክንመዝኖም ንኽእል ኢና። ንኣብነት ሮማዊት ካቶሊካዊት ቤተ ክርስቲያን ፐርጋቶሪ ወይ መንጽሂ ዝበሃል ትምህርቲ ኣለዋ። ብኣቶም ኣስተምህሮ ፐርጋቶሪ ከቢድ ሓጢኣት ዘይገበሩ ግን ከዓ ብንኣሽቱ ጌጋታት ወዲቖም ዝሞቱ ኣመንቲ ናብ ገነት ቅድሚ ምእተዎም ዝነጽህሉ ናይ መንጽሕ ሓዊ ዘለዎ ቦታ እዩ። እዚ ካብ ኦርቶዶክሳዊት ትምህርቲ ይፍለ። ምክንያቱ ፐርጋቶሪ ንኣመንቲ መጽንሒ ተባሂሉ ክሕሰብ ከሎ ሲኦል ግን ንስሓ ንዝኣተዉ ሓጥኣን ግዝያዊ ናይ ቅጽዓት ቦታ እያ። ኦርቶዶክሳዊት ቤተ ክርስቲያን ነዚ ናይ ፐርጋቶሪ ሓሳብ ኣይትቕበሎን እያ። ብኻልእ ወገን ከም ናይ ጀሆቫ ዝበሉ ጉጅለታት ሲኦል ማለት መቓብር ኢሎም የስተምህሩ። ብኣቶም ኣረኣእያ ሰብ ምስ ሞተ ነብሱ እውን ምስኡ ትመውት ወይ ህልውና ኣየብቅዕ። ስለዚ ሲኦል ማለት ካብ ናይ ስቓይ ቦታ ንላዕሊ ናይ ህልውና ምጥፋእ እዩ ይብሉ። እዚ እውን ነቲ መሰረታዊ ትምህርቲ ቤተ ክርስቲያንና ማለት ነቲ ናይ ነብሲ ዘይምሟት ዝብል ትምህርቲ ዝጻረር እዩ። ነዞም ፍልልያት እዚኣቶም ንምርዳእ ስር መቦቀል ናይ ዘንቃላት ምምርማር ኣዝዩ ይጠቅም። ኣብ ቅዱሳት መጽሓፍቲ ንናይ ቅጽዓት ቦታታት ዝተዋሃቡ ዝተፈላለዩ ኣስማት ዝተፈላለዩ ደረጃታት ስቓይን ባህርያትን የመልክት። ቀዳማይ ሲኦልን ሄድስን። ሲኦል ናይ ዕብራይስጥ ቃል ክኸውን ከሎ ሄድስ ድማ ናይ ግሪክ ቃል እዩ። ክልቲኦም ብመሰረቱ ሓደ ዓይነት ትርጉም ኣለዎም። ንሳቶም ድማ መካነ ምውታን ወይ ግዝኣት ምውታን ማለት እዩ። ኣብ ዘመነ ብሉይ ኪዳን ቅድሚ ምምጻእ ክርስቶስ ናይ ጻድቃንን ናይ ሓጥኣትን ነብሳት ካብዚ ዓለም እዚኣ ምስ ተፈለዩ ዝኸድሉ ሓበራዊ ቦታ ነበረ። እንተኾነ ግን ኣብ ውሽጡ ናይ ብርሃንን ጸልማትን ክፋል ነበሮ። ጎይታና መድሓኒትና ኢየሱስ ክርስቶስ ኣብ መስቀል ምስ ሞተ ብኣካለ ነብሲ ናብ ሲኦል ዝወረደ ኣብቲ ናይ ብርሃን ክፋል ኣብ ሕቑፊ ብርሃን ንዝነበሩ ናይ ጻድቃን ነብሳት ሓራ ንምውጻእ እዩ። ካብኡ እንዳሓር ሲኦል ናይ ሓጥኣን ነብሳት ጥራይ መጽንሒ ኮይና ተሪፋ። ካልኣይ ገሃነም። እዚ ቃል ካብ ስም ቦታ ዝተወሰደ እዩ። ካብ ከተማ ኢየሩሳሌም ወጻኢ ገደል ሄኖም ዝበሃል ሓደ ቦታ ነበረ። እዚ ገደል እዚ ኣብ ታሪክ ሰለስተ ስካሕካሕ ነገራት ይፍጸሙሉ ነበሩ። ቀዳማይ እስራኤላውያን ካብ ሃይማኖቶም ምስ ወጹ ደቆም ንሞሎክ ዝተባሃለ ጣዖት ብሓውስ ዝውእሉ ዝተረገሙ ቦታ ነበረ። ካልኣይ ናይ ከተማ ጓሓፍን ጥንብን ኩሉ ዝድርበየሉን ዝቃጸለሉን ቦታ ነበረ። በዚ ምክንያት እዚ ሓዊ ወትሩ ዘይጠፍእ ሓሰኹኡ ዘይድቅስ ጨንኡ ዝኸፍአ ኾነ። ሳልሳይ ንርእሶም ዘድፍኡ ሰባት ኣስክሬን ዝድርበየሉ ቦታ እውን ነበረ። በዚ ኣስካሕካሕ ታሪኹ ምክንያት ጎይታና መድሓኒትና ኢየሱስ ክርስቶስ ብዛዕባ ዘለኣለማዊ ቅጽዓት ክምህር ከሎ ስም ናይ ዝገደል እዚ ከም ፍጹም ኣብነት ተጠቂሙሉ። ስለዚ ገሃነም ክንብል ከለና ነቲ ስቓይ ናይቲ ገደል፣ ነቲ ዘይጠፍእ ሓዊ፣ ነቲ ዘይድቅስ ሓሰኻ ርኽሰቱን ካብ ከተማ ምፍላዩን ብመንፈሳዊ ደረጃ ንሓስበሉ ስያመ እዩ። ሳልሳይ በርባሮስ ወይ ኢንጦርጦስ። እዘን ቃላት ድማ ኣዝዩ ዓሚቕ ዝኾነ ናይ ቅጽዓት ደረጃ የመልክታ። ናይ ሃለቃ ኪዳነ ወልዲ ክፍለ መዝገበ ቃላት በርባሮስ ንዝብል ቃል ክትርጉም ከሎ ናይ ውሽጢ መወዳእታ ይብሎ። ኣብ ናይ ስነ ፍጥረት ትምህርቲ ቤተ ክርስቲያንና በርባሮስ ካብ ዓለመ መሬት ኩሉ ንታሕቲ ዝርከብ መወዳእታ ናይ ጸልማት ውሽጢ እዩ። እንጦርጦስ ድማ ብተመሳሳሊ ኣብ መልእኽቲ ሐዋርያ ቅዱስ ጴጥሮስ እቶም ዝወደቑ መላእኽቲ ዝተኣሰርሉ ናይ መዓምቕ ጸልማት ቦታ ንምምልካት ተጠቒሱሎ። ባሕሪ ስቓይ፣ ሓዊ፣ ጸልማትን ዘይድቅስ ሓሰኻ። ኣቐዲምና መንነት ሲኦልን ዝተፈላለዩ ስያሜታትን ተመልኪትና ኣለና። ሕጂ ድማ ናብቲ ከቢድን ልቢ ዘሰንብድ ሓቂ ንመጽእ። ንሱ ድማ ኣብታ ጸልማት ዓለም እቲኣ ናይ ስቓይ ባሕሪ እንታይ ይመስል ኢልና ንሓትት። ጎይታና መድሓኒትና ኢየሱስ ክርስቶስ ብዛዕባ እዚ ጉዳይ እዚ ዝመሃረና ንዓና ንምፍራሕ ዘይኮነስ ካብዛ ኣስካሕካሕ መወዳእታ ምእንቲ ከድሕነና ካብ ዘለዎ ዓብ ፍቕሪ ዝተበገሰ እዩ። ንሱ ዝተጠቀመሎም ቃላት ምሳሌውያን እንትኾኑ እኳ ዝውክልዎ ሓቂ ግን ሓቀኛን ካብቲ ንሓስቦን ላዕሊ ከቢድ እዩ። ካብዞም መግለጽታት እዚኣቶም እቶም ሰለስተ ቀንዲ ይጥቀሱ። ቀዳማይ ብዙሓት ሰባት ኣብ ምድንጋር ዘእቱ ምስጢር
ዘይጠፍእ ሓውን ድቕድቕ ጸልማትን ዝብል ኣገላልጻ እዩ። ነቲ ነገር ካብ ላዕሊ ላዕሊ ጥራይ ንዝሪኦ ሓዊ ብርሃን ይህብ እሞኸ ሓውን ጸልማትን ከመይ ኢሎም ብሓንሳብ ክህልው ይኽእሉ ዝብል ምኽንያታዊ ሕቶ የልዕል። እዚ ሕቶሲ ቅኑዕ እዩ። መልሱ ድማ እዚ ሓውን ጸልማትን ስጋዊ ዘይኮነስ መንፈሳዊ ምዃኑ ምስ ንርዳእ እዩ። ናይ ሲኦል ሓዊ ከምቲ ንሕና ንፈልጦ ዕንጨይቲ ወይ ነዳዲ ዝደሊ ስጋዊ ሓዊ ይኮነን። ሊቃውንቲ ቤተ ክርስቲያን ከም ዝምህሩና እዚ መንፈሳዊ ሓዊሲ ናይ ሓጢአተኛ ነብሲ ምስ ፍጹም ቅድስና ኣምላኽ ክትረኸብ ከላ ዝፍጠር ናይ ስቓይ ስምዒት እዩ። ኣምላኽ ብባህሪኡ ቅዱስ እዩ። ኣምላኽና ብሓቂ ዝባላዕ ሓዊ እዩ ተባሂሉ ከም ዝተጻሓፈ ንጻድቃን ነብሳት እዚ ናይ ኣምላኽ ቅዱስ ህልውና ናይ ብርሃን ናይ ሙቐትን ናይ ሓጎስን ምንጮም እዩ። ንንስሓ ዘይኣተወት ብሓጢአት ንዝተበከለት ነብሲ ግን እቲ ናይ ኣምላኽ ቅዱስ ህልውና ክትጻወረ ዘይክእል ዝልብልብን ዘንድድን ናይ ስቓይ ሓዊ ኮይኑ ይስምዓ። ድቕድቕ ጸልማት ድማ ብተመሳሳሊ መንፈሳዊ እዩ። ሓቀኛ ብርሃን ኣምላኽ ባዕሉ እዩ። ኣምላኽ ብርሃን እዩ፣ ጸልማት ድማ ኣብኡ ኸተየለን ተባሂሉ ተጻሒፉሎ። ስለዚ ኣብ ሲኦል ዘሎ ጸልማት ናይ ፀሓይ ብርሃን ዘይምህላው ጥራይ ዘይኮነስ ካብ ሓቀኛ ብርሃን፣ ካብ ፍቕሪ፣ ካብ ተስፋ፣ ካብ ሰላምን ካብ ምንጪ ህይወትን ዝኾነ ካብ ገጽ ኣምላኽ ሙሉእ ብምሉእ ምፍላይ ማለት እዩ። እዚ ካብ ኣምላኽ ምፍላይ ባዕሉ ካብ ኩሉ ዝኸፍአ ዓይነት ጸልማት እዩ። ስለዚ ኣብ ሲኦል ዘላ ነብሲ ብሓደ ግዜ ክልተ ተጻረርቲ ዝመስሉ ስቓያት ተእንግድ። ካብ ገጽ ፍቕሪ ኣምላኽ ብምፍላያ ኣብ ድቕድቕ ጸልማት እንዳሃለወት ግን ከኣ ካብ ቅድስንኡ ፍርዱን ክትሃድም ስለ ዘይትኽእል በቲ ቅድስንኡ ብዝፈጥሮ ዝልብልብ መንፈሳዊ ሓዊ ትቃጸል። ካልኣይ ናይ ስቓይ ባሕሪ ዘይድቅስ ሓሰኻዮ። ጎይታና ኣብ ቅዱስ ወንጌል ማርቆስ ምዕራፍ 9 ሓሰኽኡ ናብ ዘይሞተሉ ተሓዊ ድማ ናብ ዘይጠፍኣሉ ብምባል ኣጠንቂቑሎ። እዚ ሓሰኻ እዚ ስጋ ከም ዝበልዕ ተራ ሓሰኻ ኣይኮነን። ሊቃውንቲ ነዚ ክትርጉሙ ከለዉ እቲ ሓሰኻ ማለት ከይቋረፀ ዝመጽእ ናይ ሕልናዊ ቅሳን መሪር ዳዕሳን ዝውክል ይብሉ። እስከ ሕሰብዎ ኣብ ሲኦል ዘላ ነብሲ ኣብ ምድሪ ኸላ ዝገበረቶ ሓጢአት ኩሉ ንስሓ ንምእታው ዝረኸበቶም ዕድላት እንተኾነ ግን ዝሓደገቶም ኣጋጣሚታት ንኻልኦት ክትገብሮ ትኽእል ዝነበረት ግን ከኣ ዘይገበረቶ ሰናይ ምግባራት ኩሉ ንዘለኣለም እንዳዘከረት ትነብር። እዚ ናይ ምዝካር ክእለታ ካብ ውሽጢ ኮይኑ ከም ዘይድቅስ ሓሰኻ እንዳበልዓን እንዳሳቐያን ትነብር። እንተዝገብሮ ነይረ ሽዑ ንስሓ እንተዝኣቱ ነይረ ነቲ ናይ ኣምላኽ ጻውዒት ተዝሰምዕ ነይረ ዝብል ዘይቋርጽ ዳዕሳ ካብቲ ዘይጠፍእ ሓዊ ዝኸፍአ ስቓይ ኮይኑ ይነብር። እዚ ሓሰኻ እዚ ኣብ ልዕሊ ነብስኻ ዝፍጸም ዘለኣለማዊ ፍርዲ እዩ። ሳልሳይ ናይ ስቓይ ባሕሪ ብኽያትን ምሕርቃም ኣስናንን እዩ። እዚ ኣገላልጻ እዚ ናይ ውሽጥን ናይ ወፃእን ስቓይ መወዳእታ መግለጺ እዩ። ብኽያት ተራ ናይ ሓዘን ንብዓት ኣይኮነን። የግዳስ ነቲ ናይ መወዳእታን ዘይምለስ ክሳራ ዝሕብር ናይ ነፍሲ ኣውያት እዩ። ነቲ ዝጠፍአ ገነት፣ ነቲ ዝተነፈጉ ገጽ ኣምላኽ ዳግማይ ዘይረኽብዎ ናይ ተስፋ ብርሃን እንዳሓሰቡ ዝወርድ ዘለኣለማዊ ናይ ተስፋ ምቑራጽ ብኽያት እዩ። ምሕርቃም ኣስናን ድማ ነቲ ናይቲ ስቓይ ዓሚቕነትን ካብ ቁፅፅር ወፃእ ምዃኑን የርኢ። ሰብ ኣስናኑ ዝሕርቅም ክጻወሮ ካብ ዝኽእል ንላዕሊ ዝኾነ ሕማም ምስ ዝስምዖ ወይ ከዓ ኣብ ዓብ ቁጥዕን ነድርን ምስ ዝህሉ እዩ። ኣብ ሲኦል ዘሎ ምሕርቃም ኣስናን እውን ክልቲኡ ይውክል። ብሓደ ወገን ካብ ዘይቋርጽ ስቓይ ዝተበገሰ ዝመጽእ ክኸውን ከሎ ብኻልእ ወገን ድማ ኣብ ልዕሊ ነብስኻ ብዝስማዕ ዓብ ቁጣዕን ዳዕሳን ዝፍጠር እዩ። ከመይ ኢለ ብገዛ ኢደይ ንነብሰይ ነዚ ፍርዲ ዝፈረድክዋ ካብ ዝብል መሪር ቁጣዕ ዝምንጩ እዩ። እቲ ዝሕዝን ምርጫ ሰብ ንነብሱ ዝኹዕቶ ጉድጓድ ኣቐዲምና ኣብ ሲኦል ዘሎ ናይ ስቓይ ባሕሪ ማለት ዘይጠፍእ ሓዊ ድቕድቕ ጸልማትን ዘይድቅስ ሓሰኻን ተመልኪትና ኣለና። ነዚ ኣስካሕካሕ ሓቂ ዝኽንሰምዕ ከለና ኣብ ልብና ሓደ ዓብን ምኽንያታውን ዝኾነ ሕቶ ምፍጣሩ ኣይተርፍን እዩ። ከመይ ኢሉ ፍቕሪ ዝኾነ ኣምላኽ መሓርን ርህሩህን ዝኾነ ፈጣሪ ከምዚ ዝበለ ናይ ስቓይ ቦታ ክፈጥር ይኽእል ኢልና ንሓትት። እዚ ሕቶሲ ናይ ብዙሓት እምነት ዝፍትንን ንሓደ ሓደ ሰባት እውን ናብ ክሕደት ዘውድቕ ከቢድ ሕቶ ኮይኑ ጸኒሑሎ። እንተኾነ ግን መልስ ናይዚ ሕቶ ዝንረኽቦ ነቲ መሰረታዊ ትምህርቲ ቤተ ክርስቲያንና ብዕምቆት ምስ ንምርምር ጥራይ እዩ። መልሱ ድማ ኣብ ጭካነ ኣምላኽ ዘይኮነስ ኣብቲ ዝሕዝን ምርጫ ወዲ ሰብ ይትርከብ።
نزن مردا مجمرتا حدا خالو حتون حتت سيول مجمرة استفترت نمانيا ጎይታናን መድኃኒትናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 25 ብዛዕባ መወዳእታ ፍርዲ ክምህር ከሎ ኣብ ጸጋሙ ንዘለዉ ዝተዛረቦ ቃል ነቕልበሉ ኣቶም ርጉማት ንሰይጣንን ንመላእኽቱን ናብ ዝተዳለወ ዘለኣለማዊ ሓዊ ኺዱ ይብሎም። እዚ ፍርዲ እዚ ዓቢ ምስጢር ይገልጸልና። ሲኦል ወይ ገሃነመ እሳት መጀመርታ ዝተዳለወት ንሰብ ኣይኮነን። እግዚአብሔር ኣዳምን ሔዋንን ክፈጥር ከሎ ኣብ መደብ ዝነበረት ገነት እምበር ሲኦል ኣይነበረትን። ገሃነመ እሳት ዘዳለዎ ብትዕቢቶም ካብ ክብሪ ፈጣሪኦም ምስ ወደቑ ንዲያብሎስን ንመላእኽቱን ወይ ነጋንንትን እያ። ንሳ ፈጣሪኦም ብናጻ ፍቓዶም ኣይንደሊካን ኢና ኢሎም ንዝኣበዩ ዘይምለስ ውሳንኦም ዝተዳለወት መወዳእታ ናይ ምፍላይ ቦታ እያ። እሞ ንወዲ ሰብ ዘይተዳለወት ተኾይና ደቂ ሰባት ከመይ ኢሎም ክኣትውዋ ክኣሉ? መልሱ ኣምላኽ ንወዲ ሰብ ካብ ዝሃቦ ውህበት ውሽጢ እቲ ሓደ ዝኾነ ነጻ ፍቓድ ይርከብ። ኣምላኽ ንሰብ ከም ሮቦት ኣይከበሮን። ብግዴታ ዝግበር ፍቕሪ ይኮነን እሞ ኣምላኽ ንሰብ ናይ ምፍታው ወይ ዘይምፍታው ናይ ምእሳዝ ወይ ዘይምእሳዝ ናጽነት ሃቦ። ታሪኽ ወዲ ሰብ እውን ካብዚ ግዜ ዝጀሚሩ ናይ ዝምርጫ እዚ ታሪኽ እዩ። ኣምላኽ ከይቋረፀ ብፍቕሪ ይጽዋዕና። ብነቢያት፣ ብሃዋርያት፣ ብወንጌል፣ ብቤተ ክርስቲያንን ብሕልናና ናብኡ ምእንቲ ክንምለስ ይልምነና። ናይ ንስሓ ኣፍ ደገ እውን ኩሉ ግዜ ክፉት ይገብር። እንተኾነ ግን ሓደ ሰብ ኣብ ዘመን ህይወቱ ኩሉ ነዚ ናይ ፍቕሪ ጻውዒት ኣይቅበሎን እንተኢሉ ኣፍ ደገ ንስሓ ብገዛ ኢዱ እንተዓፂዩ ካብ ብርሃን ኣምላኽ ንላዕሊ ጸልማት ሓጢኣት እንተመሪጹ ኣብ መወዳእታ ኣምላኽ ነቲ ውሳነ ናይቲ ሰብ የኽብር። ሲኦል ኣምላኽ ንሰባት ብግዴታ እንዳጎተተ ዘእትወሉ ቦታ ኣይኮነን። የግዳስ ሰባት ኣብ ዘመን ህይወቶም ንኣኸይ እንደሌካን ኢና ዝበልዎ መወዳእታ ውሳንኦም ኣምላኽ ዘረጋግጸሉ ቦታ እዩ። ህይወቱ ሙሉእ ካብ ብርሃን ዝሃደመ ሰብ ብድሕሪ ሞቱ ብግዴታ ናብ መንግስቲ ብርሃን ምእታው ነቲ ነጻ ፍቓድ ናይቲ ሰብ ምድፋር ይኸውን እዩ እሞ ሓደ ሊቅ ነዚ ከብርህ ከሎ ሰብ ንገዛእ ርእሱ ናይ ነብሲ ቤት ማእሰርትን ገሃነምን ንሱ ባዕሉ ይብል። ሰብ ናብ ገሃነም ይኸይድ እምበር ገሃነም ናብ ሰብ ኣይመጽእን እዩ። እዚ ማለት ናይ ሲኦል ስቓይ ዝጅምር ካብዛ ምድሪ እዚኣ እዩ። ካብ ኣምላኽ ምፍላይ ሓጢኣት ብምግባር እቲ ኣብ ምድሪ ዝጀመሮ ናይ ምፍልላይ ህይወት ድሕሪ ሞት እውን ኣብ ሲኦል ውሽጢ ዘለኣለማዊ ኮይኑ ይጸንሕ ማለት እዩ። ስለዚ ህላወ ሲኦል ጭካነ ኣምላኽ ዘይኮነስ ምርጫ ወዲ ሰብ ክብሩን ክብደቱን የርኢ እሞ ካብዚ ኣስካሕካ ሓቂ ዝምፍላጥና እንታይ ይጠቕመና? ናይ ሲኦል ትምህርቲ ኣምላኽ ካብዚ መንገዲ ምእንቲ ክንምለስ ዝሃበና ናይ ሓልየቱ ናይ መጠንቀቕታ ደወል እዩ። እስኪ ሕሰቡ፣ ሓደ ቦ ወዱ ናብ ሓዊ እንዳኸደ ስቕ ኢሉ እንተርእይዎ እቲ ቦ ጨካን እዩ። እንተኾነ ግን ንወዱ ሓውየ እንድደካዩ ኣይትቕረብ ኢሉ እንተሓሊሉን እንተጠንቂቕዎን እዚ ናይ ፍቕሪ መግለፂ እዩ። ናይ ሲኦል ትምህርቲ እውን ናይ ኣምላኽ ናይ ፍቕሪ ኣውያትን ናይ መጠንቀቕታ ደወልን እዩ። ኦ ደቀይ መወዳእታ መንገዲ ሓጢኣት ጥፍኣት እሞ ተመለሱ ዝብል ኣቦኣዊ ጻውዒት እዩ። ስለዚ ነዚ ትምህርቲ እዚ ክንሰምዕ ከለና ልብና ብፍርሒ ጥራይ ዘይኮነስ ካብዚ ኣስካሕካሕ መወዳእታ ከድሕነና ስለ ዝደሊ ብዛዕባ ፍቕሪ ኣምላኽና ብምሕሳብ እውን ክመልእ ይግባእ። እቲ ናይ ብዙሓት ሰባት ሕቶ ቅፅዓቱ መወዳእታ ኣለዎ ድዩ? ኣቐዲምና ሲኦል መጀመርታ ዝተዳለወት ንሰብ ዘይኮነትስ ንሰይጣን ከም ዝኾነትን ሰብ ዝኣትዋ ድማ ብገዛእ ፍቓዱ ናይ ኣምላኽ ጻውዒት ኣይቅበልኒ ብምባሉ ከም ዝኾነ ተመልኪትና ኣለና። ነዚ ምስ ተረዳእና ናብ ሓደ ካልእ ከቢድን ንብዙሓት ዘደናግርን ሕቶ ንመጽእ። እዚ ናይ ሲኦል ቅፅዓት መወዳእታ ኣለዎ ድዩ? ዘለኣለማዊ ድዩ? ኣብ ዘመንና ብፍላይ ኣብ ምዕራባዊ ዓለም ኩሉ ሰብ ይድሕን ወይ ዩኒቨርሳል ሳልቬሽን ዝብል ኣተሓሳስባ ብሰፊሑ ይንጸባረቕ። ኣካየድቲ ናይቲ ኣተሓሳስባ እዚ ብባህሪኡ ፍቕርን መሓርን ዝኾነ ኣምላኽ ንገዛእ ፍጥረቱ ንዘለኣለም ንቕፅዓት ኣሕሊፉ ክህብ ኣይክእልን እንዳበሉ ይከራኸሩ። ብኣቶም እምነት ናይ ሲኦል ቅፅዓት እንተሃሊኳ ከም መጽንሒ ኮይኑ ንውስን ግዜ ድሕሪ ምጽናሕ ኣብ መወዳእታ ኩሎም ነብሳት ካብ ሓጥኣን ሓሊፉ ሰይጣንን ኣጋንንትን እውን ድሕነት ከም ዝረኽቡ ይብሉ። እዚ ኣተሓሳስባ እዚ ብላዕሊ ላዕሊ ክትሪኦ ከለኻ ንምስማዕ ደስ ዘብልን ንልቢ ብሓሶት ተስፋ ዘህድእን እዩ። እንተኾነ ግን እቲ ጽኑዕን ዘይወላወል ትምህርቲ ቤተ ክርስቲያንና ካብዚ ፍጹም ዝተፈለየ እዩ። ኦርቶዶክሳዊት ቤተ ክርስቲያን ነዚ ኩሉ ሰብ ይድሕን ዝብላ ኣተሓሳስባ ኣጥቢቓ ትቃወም።
ምክንያቱ ካብ መለኮታዊ ቃል ምስ ትምህርቲ መጽሓፍ ቅዱስ ብቐጥታ ስለ ዝጋጨዩ። ነዚ ንምርዳእ መጀመርታ ባህሪ ኣምላኽ ብትኽክል ምፍላጥ የድሊ። እወ ኣምላኽ ፍጹም መሓርን ርህሩህን እዩ። እንተኾነ ግን ኣምላኽ ፍጹም ጻድቕን ፈራድን እውን እዩ። ነቲ ናይ ምሕረት ባህሪኡ ነጺልና ብምውፃእ ነቲ ናይ ፍርድን ናይ ጽድቅን ባህሪኡ ዕሽሽ ብምባል ብዛዕባ ኣምላኽ ፍርቂ ሓቂ ጥራይ ምስራብ ይኸውን። ጥንታውያን ኣቦታት ሊቃውንቲ እውን ነዚ ዝተጋገየ ትምህርቲ ኣብ ዘመኖም ኣጥቢቖም ተቃዊሞሞ እዮም። ንኣብነት እቲ ዓቢ ሊቅ ቅዱስ ዮሃንስ ኣፈወርቅ ኣብ ዘመኑ ንዝነበሩ ሰባት ናይ ሲኦል ቅፅዓት መፈራርሒ እምበር ሓቂ ኮነን ክብሉ ምስ ሰምዐ እሞኸ እዘን ቦታታት እዚኣተን ብኸንቱ ድየን ደኣ ተጻሒፈን ብምባል ነቶም ናይ ኖህ ዘመን ሰባት ኣዘኻኺርዎም። እቶም ሰባት ነቲ ናይ መጠንቀቕታ ቃል ዕሽሽ ኢሎሞ ነበሩ። እንተኾነ ግን እቲ ናይ ጥፍኣት ማይ ብርግጽ መጺእ ድፊእዎም። እቲ ሊቅ ቀጺሉ ከምዚ ይብል፣ ኣብ ሲኦል ኣይኣምኒ ዝብል ሰብ ከይዱ ነቲ ፍርስራስ ሶዶም ይርአዮ። እዚ ንዘለኣለማዊ ቅፅዓት መርትዖ እዩ። ኣብቲ ግዜ ተስተገበረ ሓንቲ ሓጢኣት ከም ዝሰኣክል ቁጥዐን ተምፂኣ ኣብዚ ናይ ሎሚ ግዜ ዝግበሩ ብዙሓት ሓጢኣታት ደኣ ከመይ ዝበለ ቅፅዓት ከምፅኡ ይኽእሉ ብምባል ነቲ ሓቀኛን ክብደት ናይቲ ቅፅዓት የብርህ። ሓደ ካልእ ዓቢ ሊቅ ቅዱስ ኣውጉስጢኖስ እውን ኣብ ምሕረት ኣምላኽ ተኣሚኖም መቕፅዓቱ ግዝያዊ ንዝብሉ ሰባት ከምዚ ኢሉ ይምልስ፣ እዚ ምሕረት ኣምላኽ ንደቂ ሰባት ጥራይ ዝኸውን እንተኾይኑ ንሰይጣንን ንመላእኽቱን ስለምንታይ ኣይከውንን ብምባል ይሓትት። እዚ ድማ መጽሓፍ ቅዱስ ገሃነም ንሰይጣንን ንመላእኽቱን እያ ተዳልያ ካብ ዝብል ቃል ብቐጥታ ይጋጮ ይብሎም። ካብ ኩሉን ላዕሊ ግን ነቲ ዘለኣለማውነት ናይቲ ቅፅዓት ዘረጋግጸልና ቃል ናይ ዝኾነ ሊቅ ዘይኮነስ ቃል ናይ ጎይታናን ኣምላኽናን ኢየሱስ ክርስቶስ በዓል እዩ። ኣብ ወንጌል ማቴዎስ ምዕራፍ 25 ፍቕዲ 46 ጎይታና ብዛዕባ መወዳእታ ፍርዲ ክዛዝም ከሎ ነዚ ዘይሕለፍን ዘይወላውል ቃል ተዛሪቡ። እዚኣቶም ናብ ዘለኣለም ቅፅዓት፣ ጻድቃን ግና ናብ ዘለኣለም ህይወት ክኸዱ እዮም በለ። ኣብዚ ከነስተውዕሎ ዝግበአና ወሳኒ ነጥቢ ዘለኣለም ዝብል ቃል እዩ። ብግሪክ ኣዮንዮን ዝብል ቃል እዩ። እዚ ቃል እዚ ንቕፅዓትን ንህይወትን ተጠቒሱሎ። እዚ ማለት ከምቲ ህይወት ጻድቃን መወዳእታ ዘይብሉ ዘለኣለማዊ ዝኾነ ከምኡውን ቅፅዓት ሓጥኣን መወዳእታ ዘይብሉ ዘለኣለማዊ ማለት እዩ። ነቲ ዘለኣለማውነት ናይቲ ቅፅዓት ተጠራጢርና ግዝያዊ እንተኢልና ብተመሳሳሊ ስለመጎት ነቲ ዘለኣለማውነት ናይ ህይወት እውን ምጥርጣርን ግዝያውን ምባል እውን ይግብአና። እዚ ድማ ነቲ ናይ ክርስትና ተስፋ ኩሉ ምዕናው እዩ። ብዛዕባ ይሁዳ ዝተነገረ ቃል እውን ነዚ የረጋግጽ። እቲ ሰብቲ እንተዘይውለድ መሓሾ ነይሩ ይብል ጎይታ። ይሁዳ ድሕሪ ቁሩብ ግዜ ቅፅዓት ዝድሕን እንተኾይኑ እዚ ቃል እዚ ወላ ሓንቲ ትርጉም ኣይክህልዎን እዩ። ስለዚ ትምህርቲ ቤተ ክርስቲያን ንጹር እዩ። ቅፅዓት ሲኦል ወይ ገሃነም ዘለኣለማዊ እዩ። እዚ ትምህርቲ እዚ ከቢድን ልቢ ዝሰብር እንተኾነ እውን እቲ ሓቂ ግን እዚ እዩ። ክሳብ ሕጂ ብዛዕባ መንነት ሲኦል ባህሪ ስቃዩን ደረጃ ዘለኣለማውነት ቅፅዓቱን ብደረጃታት ርኢና ኣለና። ሕጂ ግን ካብ ንጥፈ ሓሳብ ወፂና ኣብ ታሪክ ቤተ ክርስቲያንና ዝተመዝገቡ ኣሰንበትን ህያዋን ምስክር ዝኾኑ ካብኣቶም ክልተ ጥራይ መሪፅና ክንርኢ ኢና። እዞም ታሪኻት እዚኣቶም ካብ ማዕደሞት ተሳጊሮም ዝተመለሱ ነፍሳት ኣብታ ጸላም ዓለም ዝረኣይዎን ዝሰምዕዎን ዝትርኽሉ ንልቢ ብፍርሕን ብስምባደን ዘናውፁ ሓቀኛታት ምስክር እዮም። እቲ ቀዳማይን ካብ ኩሉን ላዕሊ ኣስካሕካሕ ምስክርነት ናይታ ዝተመለሰት ነፍሲ ታሪኽ እዩ። እዚ ታሪኽ እዚ ኣብ ገድሊ ሃዋርያ ቅዱስ ቶማስ ብሰፊሑ ተመስጊቡ ይርከብ። እቲ ሃዋርያ ኣብ ሃገረ ሂንዲ ወንጌል እንዳመሃረ ከሎ ኣብ ሓደ ቤት መስተ ትሰርሕ ዝነበረት ሓንቲ ሰበይቲ ብሓደ ጎበዝ ተቐቲላ ትርከብ። ኣብ ከባቢኣ ዝነበሩ ሰባት ኩሎም እንዳበኸዩ እንዳሓዘኑን ከለዉ እቲ ሃዋርያ ግና ናብቲ ኣስክሬን ቀሪቡ ብስም ጎይታ ጸለየ። ብኡ ንብኡ ድማ ናይታ ዝሞተት ሰበይቲ ነብሳ ናብ ስጋኣ ተመሊሳ ብህይወት ካብ ሞት ተንሲኣ ኮፍ በለት። ኣብቲ ቦታ ዝነበሩ ሰባት ኩሎም ብፍርሕን ብስምባደን ክናወፁ ከለዉ ሃዋርያ ቅዱስ ቶማስ ናብታ ሰበይቲ ቀሪቡ ኣትጓለይ ነብስኺ ካብ ስጋኺ ብዝተፈለየትሉ ቅጽበት ዝረኣኽዮን ዝሰማዕክዮን ኩሉ ንዓና ትምህርቲ ክኾነና ንገርና በላ። እታ ሰበይቲ እውን ናብ ቀልባ ምስ ተመለሰት ገጻ ብፍርሒ ከም ዝተሸፈነ እንዳንቀጥቀጠት ክትዛረብ ጀመረት። ካብ ስጋየ ብዝተፈለ ኩሉ ግዜ በለታ ሰበይቲ ሓደ ክዳኑ ዝረስሐ ጨንኡ ዝኸፍአ መልክዑ ጸለመ ፍጡር ተቐበለኒ።
ብኡንብኡ እንዳጎተተን ናይ ሓዊ ጉድጓዳት ናይ መንኮርኮር ሓዊ ዘለዎ ቦታ ወሰደኒ። ኣብኡ ድማ ርስሓትን ሓሰኻን ዝመልኦ ዓብ ጉድጓድ ረኣኹ። ቁፅሪ ዘይብሎም ነፍሳት እውን ኣብ ውሽጡ እንዳንከባለሉ ብስቃይ እንዳእወዩ ነበሩ። ኣብኡ ድማ ዘይእመን ዓይነት ስቃይ ተመልከትኩ። ብልሳኖም ዝተንጠልጠሉ ነፍሳት እውን ረኣኹ። ብፀጉሮም ዝተንጠልጠሉ ነፍሳት እውን ተመልከትኩ። በእዳዎምን በእጋሮምን ዝተንጠልጠሉ ነፍሳት እውን ረኣኹ። ኣብ ልዕሊ እዚኣቶም ኩሎም ድማ ዝትክድነ ከይቋረፅ ይወርዶም ነበረ። ስቃዮም ዓብ ነበረ። እቲ ዝመርሓን ዝነበረ ፍጡር ድማ እዚኣቶም ገበርቲ ሕማቕ፣ ሓሳውቲ፣ ኣመንዝራታት፣ ሰረቕትን ነፍሲ ቀተልትን ከምኡውን ንድኻታትን ንሕሙማንን ዘይበጽሑ ንሕጊ ኣምላኽ እውን ዝጠሓሱ እዮም። ስለዚ ከከም ተግባሮም ይቁፅዑ ኣለዉ በለኒ በለታ ሰበይቲ። ነዚ ኣስካሕካሐ ምስክርነት እዚ ድሕሪ ምስማዕ ሃዋርያ ቅዱስ ቶማስ ናብቶም ህዝቢ ግልጽ ኢሉ ከም ዝበሎም፣ እዛ ሰበይቲ እዚኣ ትብሎ ዘላ ሰሚዕኩም ዶ? እቲ ዘሎ ስቃይ እዚ ጥራይ ኣይኮነን፣ ካብዚ ዝኸፍእ እውን ኣሎ። ንስኻትኩም እውን ናይ ሓጢኣት ስራሕን ክፉእ ሓሳብን ሓዲግኩም ናብ ኣምላኽኩም ተመለሱ በሎም። እዚ ታሪክ እዚ ናይ ሲኦል ስቃይ ብሓፈሽኡ ጥራይ ዘይኮነስ ነፍሲ ወከፍ ሰብ ብዝገብሮ ዓይነት ሓጢኣት ልክዕ ፍርዱ ከም ዝረክብ ዘርኢ ህያው ምስክርነት እዩ። እታ ሰበይቲ ብልሳኖም ዝተንጠልጠሉ ነፍሳት ረኣኹ ክትብል ከላ እዚ ምናልባት ብሓሶት ዝመስከሩ ስም ሰብ ዘጥፍኡን ክፉእ ዝተዛረቡን ነፍሳት ክውክል ይኽእል። ብፀጉሮም ዝተንጠልጠሉ ነፍሳት ረኣኹ ክትብል ከላ ድማ ብመልክዐን ኣሚነን ንኻልኦት ዘስሓታን ናብ ዝሙት ዘውደቓ ነፍሳት ክውክል ይኽእል። በእጋሮምን በእዳዎምን ዝተንጠልጠሉ ነፍሳት እውን ረኣኹ ክትብል ከላ ድማ ምናልባት ንብረት ሰብ ሰረቁን ናብ ክፉእ ቦታ ዝተጓዓዙን ነፍሳት ክውክል ይኽእል። ካልኣይ ምስክርነት ናይ ሽክና ምስክር እዩ። እዚ ድማ ኣብ ገድሊ ተዓበቦ ቅዱስ መቃርዮስ ይርከብ። ኣባ መቃርዮስ ሓደ እዋን ኣብ መንጎ በረኻታት ክጓዓዝ ከሎ ኣብ መሬት ወዲቑ ዝነበረ ዝነቐፀ ናይ ሰብ ሽክና ርእሲ ረኸበ። በቲ ዝሓዞ በትሪ አንቀሳቒስዎን ብሓይሊ ኣምላኽ አንተ መኒኻ ዝረእኻዮ ኩሉ ንገረኒ ኢሉ ኣዘዞ። ኣብቲ ግዜቲ እቲ ሽክና ርእሲ ድምፂ ውፅኡ ክዛረብ ጀመረ። ብሂወቱ ከሎ ናይ ጣዖት ካህን ከም ዝነበረን ሕጂ ድማ ኣብ ሲኦል ኣብ ዓብ ስቃይ ከም ዘሎ ነገሮ። ቀፂሉ ድማ ከም ዝበለ ኦ ኣቦይ ንስኻ ብዛዕባ ኣብ ሲኦል ንዘለና ነብሳት ምስ ትጽልይ ቁሩብ ዕረፍቲ ንረክብ። ኣብታ ቅጽበት እቲኣ ድማ ሓደ ነቲ ገጽ ናይቲ ካልእ ክንርኢ ንኽእል በሎ። እዚ ሓፂር ዝርርብ እዚ ክልተ ዓበይቲ ምስጢራት ይገልጸልና። ቀዳማይ ናይ ሲኦል ስቃይ ሓደ ክፋሉ ካብ ጸልማት ምዃኑ ዝተለዓለ ሓደ ነቲ ገጽ ናይቲ ካልእ ክትረአአ ከም ዘይከኣል ኣብ ፍጹም ብሕታውነት ምህላው የርኢ። ካልኣይ ጸሎት ጻድቃን ነቶም ኣብ ሲኦል ዘለዉ ነፍሳት ካብ ፍርዶም እኳ እንተዘይድሓኖም ምሕረት ኣምላኽ ብምልማን ግዝያዊ ዝኾነ ዕረፍቲ ከምፅኣሎም ከም ዝኽእል የመልክተና። እዞም ካብ ዓሚቕ ዝመፁ ምስክርነት እዚኣቶም ንሓቂ ሲኦል ካብ ዝኾነ ትንተና ንላዕሊ ብጋህዲ የርኢና። ዕላምኦም ድማ ንዓና ኣብ ተስፋ ምቁራፅ ጸልማት ውሽጢ ምእታው ዘይኮነስ ካብ ድቃስና ምእንቲ ክንበራበርን ነቲ ናይ ምድሓን መንገዲ ኣጽኒዕና ምእንቲ ክንሕዝን ዘለዓዕሉና ናይ ጻውዒት ደወላት እዮም። ካብዚ ከቢድን ልቢ ዝምርምር መንፈሳዊ ጉዕዞ እዚ ብዙሓትና ክንሰምዖ ዘይንደሊ ግን ከዓ ኩላትና ክንፈልጦ ዝግበአና ናይ ጸልማት ዓለም ምስጢር ንምምርማር ፈቲና ኣለና። ካብ መንነቱን ዝተፈላለዩ ስያሜታቱን ጀሚርና ናይቲ ስቃይ ባሕሪ ሓቅነቱን ናይ መቕፃዕቱ ዘለዓለማውነትን ኣብ መሰረት ትምህርቲ ቤተ ክርስቲያንና ርኢና ኣለና። እሞኸ ካብዚ ኩሉ ልቢ ዘሰንብት ትምህርቲ ሎሚ ንህይወትና ክንሕግዞ ዝግበአና መወዳእታን ቀንድን መልእኽቲ እንታይ እዩ? ካብ ኩሉ ቅድሚ ክንቅበሎ ዝግበአና ቀዳማይ ሓቂ ሲኦል ሓቀኛን ናይ ብሓቂ ናይ ስቃይ ቦታ ምዃና እዩ። ንሳ ናይ መፈራርሒ ልቢ ወለድ ናይ ካህናት ፈጠራ ወይ ምሳላዊ ኣዘራርባ ጥራይ ዘይኮነስ መጽሓፍ ቅዱስን ቅዱሳን ቦታትን ደጋጊሞም ዝመስከርዋ ንስሓ ንዚኣተው ነብሳት ትጽበዮም ናይ ገዶ ሓቂ እያ። ካልኣይን ካብዚ ማዕርኽ እንደይ ወሳኒ ዝኾነ ነጥቢ ናብዛ ናይ ስቃይ ቦታ እዚኣ ንኣትዎ ብጭካነ ኣምላኽ ዘይኮነስ ብገዛእ ምርጫናን ብንስሓ ኣልቦነት ምዃኑ ምርዳእ እዩ። ሲኦል ዝተዳለወት ንሰይጣንን ንመላእኽቱን እምበር ንወዲ ሰብ ኣይነበረትን። እንተኾነ ግን ሓደ ሰብ ኣብ ዘመን ህይወቱ ኩሉ ናይ ኣምላኽ ናይ ፍቕሪ ጻውዒት ኣይቅበልን እንተኢሉ ደገ ንስሓ ብገዛእ ኢዱ እንተዓፂዩ ንሱ ባዕሉ ንርእሱ ነቲ ናይ ጸልማት መንገዲ ይመርጽ ማለት እዩ። ከምቲ ትሊቅ ዝበሎ ሰብ ንገዛእ ርእሱ ገሃነሙ ንሱ ባዕሉ እዩ። ሳልሳይን ከቢድን ዝኾነ ሓቂ ድማ
እዚ ቅፅዓት እዚ ግዜያዊ ዘይኮነስ ዘለኣለማዊ ምዃኑ እዩ። ጎይታና መድሓኒትና ኢየሱስ ክርስቶስ እዚኣቶም ናብ ዘለኣለም ቅፅዓት ጻድቃን ግና ናብ ዘለኣለም ህይወት ክኸድዮም ብምባል ኣብ መንጎ ክልቲኦም ዘሎ ፍልልይ ዘይኮነስ ናይ ግዜ ንውሓቶም ተመሳሳልነት ኣረጋጊጹሎ። ናይ ጻድቃን ህይወት መወዳእታ ዘይብሉ ዘለኣለማዊ ከም ዝኾነ ኩሉ ናይ ሓጥኣን ቅፅዓት እውን መወዳእታ ዘይብሉ ዘለኣለማዊ ማለት እዩ። እምበኣር ናይዚ ኩሉ ትምህርቲ ዕላማ እንታይ እዩ? ተስፋ ክንቆርፅን ክንሽበርን ድዩ? ፈጺሙ ይኮነን። ብፍጹም ናይ ሲኦል ትምህርቲ ዝዓበየ ዕላማ እግዚአብሔር ማዕረ ክንደይ ከም ዝፈትወናን ካብቲ ሰስካሕካሕ ቅፅዓት ከድሕነና ከም ዝደሊ ዘርኢ እዩ። ናብ ኣፍ ደገ ገደል ንዝጓዓዝ ዘሎ ሰብ ተመለስ ኣብ ቅድሚኻ ጸድፍሎ ኢሉ ንዝሕብር ናይ ፍቕርን ርህራሄን ተግባር ከም ዝኾነ ናይ ሲኦል ትምህርቲ እውን ናይ ፍቕሪ ኣውያት ናይ መጠንቀቕታ ደወል እዩ። ስለዚ ካብዚ ትምህርቲ እዚ ክንርድኦ ዘለና ናይ ምፍርራሕ ደወል ዘይኮነስ ናይ መውፅኡ መንገዲ እዩ። ስለዚ እቲ መውፅእ መንገዲ እንታይ እዩ? ካብዚ ዘይጠፍእ ሓውን ዘይደቅስ እንስሳን ምህዳም ዝከኣል ብህናይ ተኣምር እንተልና እቲ መንገዲ ሓደን እንኮን ጥራዩ ንሱ ድማ ንስሓ ይበሃል። ንስሓ ብዝሰራሕ ናይ ሓጢኣት ምጉሃይ ጥራይ ዘይኮነስ ካብ ናይ ሓጢኣት መንገዲ ሙሉእ ብምሉእ ብምምላስ ገጽና ናብ መሓር ዝኾነ ኣምላኽና ምርኣዩ። ንስሓ ዝጠፍአ ቆልዓ ናብ ኣቡኡ ከም ዝምለስ ንሕና እውን ካብ ሓጢኣትና ርሕቕና ናብ ሕቑፉ ፈጣሪና ንምለሰሉ ናይ ይቕሬታ ማዕጾ እዩ። እዚ ማዕጾ እዚ ሎሚ ሕጂ ብዛህሞት እዚኣ ንነብሲ ወከፍና ክፉት እዩ። ክንደይ እኳ ተበደልና፣ ክንደይ እኳ ተረሓቕና፣ ብንብዓት ንስሓ ክንምለስ ከለና ኣእዳው ዘርጊሕ ዝቕበለና ኣቦለና። ናይ ጎይታና በጃ ካብ ዝፍርዲ ዝኸድሕነና ኢሉ ዝተኸፈለ ዋጋ እዩ። ንሱ ኣብ መስቀል ዝሞተ ንሕና ኣብ ሲኦል ምእንቲ ከይንመውት እዩ። ስለዚ በዚ በጃ ዝኣሚንና ብንስሓ ክንቀርብ ከለና ኣብ ዘለኣለማዊ ፍርዲ ኢና ነድሕን። ከምቲ ሃዋርያ ይሁዳ ኣብ መልእኽቱ ንገሊኦም ድማ ካብ ሓዊ መንጢልኩም ኣድሕንዎም ዝበሎ ዕላማ እዚ ትምህርቲ እዚ ንሕድሕድና ንነብስና ካብዚ ዝመፅእ ሓዊ ምእንቲ ከነድሕን እዩ። ኣብ ተኸታታሊ መደብና ነዘን ኣብ ዓለመ መሬት ዝርከባ ሰለስተን ዓበይቲ ዓለማት ማለት ብሄር ህያዋን፣ ብሄር ብፁዓንን ገነትን ዑደት ክንገብር ኢና። ኣብቲ ዝቕፅል 5 ክፋል መደብና ግና ካብ ምድራዊ ዓለም ንላዕሊ ናብ ረቂቕን ቅዱስን ዓለም ክንሰጋገር ኢና። ስርዓተ ፍጥረት ናብ ዝምራሓሉ፣ ከተማታት ቅዱሳን መላእኽቲ ናብ ዝርከባሉን እቲ ዘደንቕ ሰማያዊ ኣገልግሎት ናብ ዝፍጸመሉን ናብ ዓለመ መላእኽቲ ክንጓዓዝ ኢና። ክሳብ ሽዑ ልዑል እግዚአብሔር ካብ ሲኦልን ፍርድን ይሰውረና፣ ብህይወት ንስሓ ይምርሓና፣ ወረስቲ ዘለኣለማዊ ህይወት ድማ ክገብረና ቅዱስ ፍቓድ ይኾነልና። ኣብ ዝቕፅል መደብና ክሳብ ንራኸብ ሰላም እግዚአብሔር ምስ ኩላትና ይኹን። ኣሜን።